ቀደም ኢደይ ኣብ ገጹ ኣዕሊበሉ ኣለኹ። ንዓይ ዓፋፍ ትብለኒ ኢለ ጸፊዐ ገዲፈዮ። ጸፊዐ ምስ ገደፍክዎ ነጢረ ከይደ። መጀመርታ ግዜ ንስኻ ኣንደር ኤጅ ወዲ 16 ኮይንካ ንሓደ ወዲ 30 ገለን እሞ ኣብቲ መራሒ ናይ ህዝባዊ ግንባር ዝነበረ ንዕኡ ኢኻ ጸፊዐ ትብለና ዘለኻ እሞ ኸዓ ቀጺልካ ኸዓ ድሕሪኡ ትብለና ኣለኻ። እዋ በስመ ኣብ። እዚ ክትኣምኖ እውን ብጣዕሚ ዘጸግም ስለ ዝኾነ እወ፣ በቃ ሞሳ እኮ እያ ደዲኻኒ። ኣሚን፣ መስፍን ይኣኽለካ ፕሊስ። ይኣኽለካ ድሓነ። ቀጽል ቀጽል ኣማን። እዋ በስመ ኣብ። ዋ ኣትረኪ ኣታ ከመይ ዝበልካ ከመይ ዝበልካ ወዲ ካበይ ኢኻ መጺኻ? ንሕና ካብ ጉድጓድ ከም ዝመጻናስ ንስኻ ከምዚ ጌርካ ክትደፍነና? ህዝቢ ኤርትራ ብምሉኡ መሬት ገዲፉ ካብ ኢሳያስ ሓይሊ እንድሕር ነይርካ እንታይ ክትገብር ናብ ዓዲ በረድ ኬድካ? እጂ ናይ እጋርካ ተቆሪሩ I'm sorry ኣረጊት እባ ኢኻ። ጨቢጡ ኣብ ሰብ ዘይቅመጦ መሬት ተቐሚጥካስ ካብ ኢሳያስ ሓይሊ ነይርካ እንተዝኸውንስ እንታይ ክትገብር ዳልካ ዓዲ መሬት በረድ ዘለዎ ዓዲ በፂሓ ብህድማ ዋ ኣትሓንኽን ከወድን ቁሩብ ከም ሓንኽ ኢልካ ንስኻ ወዲ 16 ዓመትስ ኒኩለር ድዩ ነይርካ ኣብ ጅባኻ? ኣይፅቡቕን። ኣሪካ 60 ዓመት ዲኻ ጌርካ 50 ዓመት ዲኻ ጌርካ ከምዚ ዓይነት ሓሶት ኣይፅቡቕን። ኣሎ ዝበሃል ክፋእ ምሳኻ፣ ሕሰም ናብራ ምሳኻ፣ ዘይዕጋበት ምሳኻ። ሓደ ወዲ 8 ዓመት ቆልዓ ሃበኒ፣ እንታይ ዓይነት ሰብ ከም ዝኸውን ክነግረካ እየ። ኣብ ገለ ናይ ገለ ኣንቢበያ እውን ንሱ ተዛሪቡ ኣሎ። ስለ ዝኾነ ኣብ ወዲ 8 ዓመት ትሪኦ ነገር ዳሕራይ ብምሉእ መወከሲ ዓለሙ ስለ ዝኾነ፣ እቲ ጸገም ከኣ ኩሉ ስጋዕ 8 ዓመት ንቕበሎ፣ እቲ 60 ፐርሰንት፣ 60 70 ፐርሰንት ጽቡቕ ኣይኮነን። ኔጌቲቭ ፓተርንስ እዩ ብምሉእ ህይወትና ንተዓዘባ። ከም ሕብረተሰብ ንሕናሲ ምስቲ ዓለማዊ መንነት ብጣዕሚ ኣታችመንት ዘለና ኮይኑ ስማዓኒ። I don't know፣ ከምዚ ካብቲ መንፈሳዊ መንነት ንላዕሊ፣ ካብቲ ፍጡር ኣምላኽ ምዃንካ ንላዕሊ፣ ካብቲ ብዙሕ ድንቂ ሰብ ምዃንካ ንላዕሊ ምፍላጥሲ፣ ካብ ከምዚ ዓዲ እየ፣ ካብ ከምዚ ሃገር እየ፣ ካብ ከምዚ ውራጃ እየ፣ ካብ ከምዚ ዓሌት ምሕር ነቲ ውሽጣዊ መንነትና ወይ ከዓ እቲ ኣምላኽ ድሃበና መንነት ዓፊኑ ሒዝዎ ዘሎ ኮይኑ ስምዓኒ። ዋይ ስኽስ ተቐሊጥኪ ኢኺ። ተቐሊጥኪ። ምናልባት ኮሌክቲቭ ኮንሽስነስ ዝበሃል ኣሎ፣ ሓባራዊ ንቕሓት ማለት እዩ። ኣነ ግዚኡ ይመስለኒ ሓባራዊ ንቕሓት ክኾነሉ ዝኽእል ግዜ ኩሉ ሰብ ሓላፍነት ወሲዱ ነዛ ነብሱ ንነብሱ እንተኾይኑ ግን ብዙሕ ከም ሕብረተሰብ እውን ክንዓቢ ንኽእል ኢና። ንነብሱ ማለተይ ብዛዕባ ነብሱ ሓሲቡ ሰልፊሽ ኹና ክንብል ዘለኹ ግን ንናይ ውሽጣዊ ንቕሓቱ ናቱ ፐርሰናል ግሮውዝ ተደኣ ዓብዩ ሓደ ሰብ ናይ ነብሱ ሓላፍነት ወሲዱ ኩላህና ከምኡ እንተጌርና ሓቢርና ክንልወጥ ዘይንኽእል ነገር የለን። ምክንያቱ ከምቲ ኩሉ ግዜ ዝብሎ ንሕና ኤነርጀቲክ ፍጡራት ስለ ዝኾንና። እዛ መሬተይ ባሕራ ምስ ምድራ ናተይ እያ ናተይ። ኣይተቋምቱ ነብዛ መሬተይ ባሕራ ምስ ምድራ ናተይ እያ ናተይ። ኤይ ታብዛ ስክሪን ደቂ እንዲያሞ ውይ ኣነስ Thank you ደቂ ባዕል፣ thank you። ደቂ ኤረ ተዘይሉስ ከመይ ነይረ ዋላ Thank you honey። እቲ ህይወት እኳ እዩ ሰንስ ዘይብሉ ያሜ። ትረብ ዓሳ እያ። ያ ክሕፊና ከሎ ገለ ገለ ዝብለኒ። ንኽድ ንኽድ ጋይሰይ ንኽድ ሓንቲ ግዜ ገፋፍ ግዛዕ ትመስል ኩዕንቲ። እንዳባሓጎይ እንዲ ኤርትራ ባፅዕ ኮይኑ ሼር ጎሩ ሼር ጎሩ። በቃ ካብ ደቂ ኤረስ ደቂ ኤረ ነዛ ጊፍት እኮ እያ፣ ነዛ ጊፍት እኮ እያ ኤረ ኤረ ትብሎ። በቲ ባዕልና ብዕስራ ከም ትሓስቢ። ማርያምን ብጣዕሚ ድሕዝን ደቂ ኤረ መዓረይ። ትጥቀመሎም ቻፕስቲክ ኩሕሊ እናገበረት ትሽቅጠሎም። ንኽድ እስከ ጋይስ። ንስኹ እኮ ዋላ ብቻፕስቲክን ብኩሕልን እኮ ኢኹም ዕራይ ኣቢኺ። ኣርባዕተ ኣንጎሎ ዋሒድ። ሲሉ ሰይጣን ፀው ቢልዋ ዝሓለፈ ግናይ ትመስል ስቕ ኢላ ቁርዲድ። ቁርዲድ እውን። ኣንታ ሓደ ሽዕ ወስኹ ደኣ። ዘጭፍዖ። ንሻዕብያ እንታይ ይርክብ ነይርካ? መን ሻዕብያ? እዛ ቴፕ እዚኣ ትፈልጣ ዶ? መን ይሰምዓላ ነይሩ እዚኣ? እንታይ ይሰምዓላ ነይርካ? መዝሙር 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 ኢትዮጵያ ትቅደም፣ ኢትዮጵያ ትቅደም። ኣብ ዒራቕ መጥቃዕቲ ቦምብ እንድሕር ተኻይዱ መምህር ገሬሱስ ብዙሕ ኣይምህሩን እዮም ዝብል ዘረባታት ሰሚዕና። ምስ ናይ ዒራቕ እንታይ ዘተሓሕዝ ኣለኩም? እዛ ብዛዕባ ዒራቕ ምንም ዘተሓሕዝ ነገር የለን። ብዛዕባ ዒራቕ ጂኦግራፊ፣ ብዛዕባ ዒራቕ ዝተሓሓዞ ነገር የለን። ወረ እዩ። ከይሓመሙ ከለውስ ሓሚምና ብሉ። ኣነ ኢንፋክት ኣይውፅኦም ኢና ካብዚ። ወላ እንተሓመሙን ብጣዕሚ እየ ዝድርኾም ክመሃሩ። ሎሚ ንጎ ኣርባዕተ ተምሃሮ ረኺብና መምህር ገሬሱስ ከም ደውፃኹሞም ነጊሮም ናብዛ ኣፍ ደገ። ዋ መን ኢልኪ? ኣነ ይውፃኹም። እቶም ቆልዑት ሽሞም ሒዝካዮም ኣለኻ? እወ ኣስማቶም ኣለዉ። በቃ። ክልተ ፔረድ ምሂሮም ኣርባዕተ ተምሃሮ ኣውፂኦም ኣለዉ። ኣርባዕተ ፔረድ ተምሂሮም ከዓ ሸሞንተ እዮም ክኾኑ። ስለዚ እምህር ኣለኹ ዶ ትብሉ መምህር? ኣርባዕተ ኣይውፃኹን እኮ፣ ኣያመንኩን እኮ እዚ። ኖ፣ ኖ፣ ኣውፅኦ ክትብል ጸኒሕኩም። ኣይኮነ፣ ኣርባዕተ የውፃኹ። ክልተ ፒሪየድ እየ ምሂረ እኮ። ከመይ ኢለ ኣርባዕተ ውፅእ? እሞ ኣብ ክልተ ፒሪየድ ክልተ ተምሃሮ ኣውፂኹም። ኣበር ክልተ ፈፂሙ ሎሚ ኣውፃኹ። ኣርባዕተ ቆልዑት ሎሚ ንጎ? ኣብ ክልተ ፒሪየድ ኣርባዕተ ተምሃሮ ኣውፂኹም። ቧ፣ ኣይውፃኹም። ኣይኮነን ንስኻትኩም እዚኣ ሓፍትኹም ማጫዕዳ ትውለድ፣ ኣብ ጉንደት ትውለድ፣ ማንም ጓል ኣንስተይቲ ሓላፊት መንገዲ ብውሑጅ ንብዓታ ብቐጢን ድምፃ ማንም ሓላፍ መንገዲ ይሓዋ። ህፃን ቆልዓ እዚኣሲ ዘይተቐንጨጨት ህፃን ቆልዓ ህይወታ ክሳብ ትጸልእ፣ ክሳብ ትሓልፍ መሽረፈትን ላምባ እንዳቐበልኩም ነብሳ ኣጽሊእኹም። ንጓል ኣንስተይቲ ማዕረ ትገብራ ከም ህይወትካ ትገብራ ንዓኻ ምእንቲ ክሕሸካ ኢልካ፣ ንዓ ምእንቲ ክሕሻ ኣይኮነን። ጓል ኣንስተይቲ ማለት ናይ ሕብረተሰብ ፍዮሪ ዕምበባ ማለት እዩ። ጓል ኣንስተይትን ህፃንን ዘይከብረሉ ሕብረተሰብ ከዓ ክዓቢ ማለት ከዓ ሕልሚ ማለት እዩ። እዞም ክልተ ነገራት ኣብ ሕብረተሰብ ክብሪ ክህልዎም ናይ ግድን። ማዕረኻ እንተሪኢኻያ ኣብ ማዕረኻ ክትሰርሕ ትኽእል። ትሕቴኻ ንዝረኣኻዮ ሰብ ትሕቴኻ እዩ ዝሰርሕ። ስለዚ ወዲ ተባዕታይ ዝሕገዝ ማለት እዩ። ኣብዚ ንሪኦ ዘለና ዓለም እቲ ኩሉ ዝቐርብልካ ሕጊ ንዓኻ ይጠቕመካ ማለት ኣይኮነን። ኣብ ፋርማሲ ክትከይድ እንከለኻ ደም ብዝሒ እንተሓሚምካ ናይ ደም ብዝሒ ሒዝካ ኢኻ ክትከይድ። ብርግጽ ኩሉ እቲ መድሃኒት ፈውሲ እዩ። ኩሉ መድሃኒት ግን ፈውሲ ንዓኻ ማለት ኣይኮነን። ብጀካ እታ ናይ ደም ብዝሕኻ ሒዝካ ምኻድ እንተዘይኮን እቲ ካልእ ንዓኻ ቀትለካ እውን ስለ ዝኽእል። ዘድልየካ መድሃኒት ሒዝካ ከም ምኻድ እቲ ሕጊ ከዓ እቲ ዘድልየካ ክትወስድ ከለኻ እዩ ዝሓሸ ኢለ ይሓስብ። ስለዚ ምክእኣል ጽቡቕ እዩ፣ ቶለራንስ ጽቡቕ እዩ። እሳተን ነቲ ሕጊ ኩሉ ይጠቕመካ ማለት ስለ ዘይኮነ፣ እቲ ክብርታት ግን ካብኡ ይፈላለዩ ካብ ሰብ ናብ ሰብ። ምኽባር ጓል ኣንስተይቲ ግን ኣማራጺ የብልካን ዝብል ርድኢት እዩ ዘለኒ። ደቂ ኣንስትዮና ምኽባር ማለት ነብስኻ ምኽባር ማለት እዩ። ደቂ ኣንስትዮኻ ምሕሳር ማለት ብገዛእ ርእስኻ ነብስኻ ምሕሳር ማለት ካልእ ዋላ ሓንቲ ትርጉም የብሉን። ሄዋነ ዋዛ ዋዛ ኣይኮንኩን ዋዛ። ሕጉስ ነገር ናይ ሰላም ሓፍትና ጉዳይ ብይቕሬታ ተዓጽዩ ኣሎ። ገለ ካብቶም ትማሊ ብቕትማሊ ኣብ ማስ ሚድያ ብዛዕባ ዝዛረቡ ዝነበሩ ሰባት ሎሚ ወፂኦም መብዛሕትኦም ክልተ ሰለስተ ሰሚዐ ማለት እዩ ይቕሬታ ሓቲቶም ኣለዉ። እቲ ጉዳይ ድማ ብውሽጢ ከም ዝወድእዎ ሓቢሮም ኣለዉ። ብጣዕሚ እዩ ጽቡቕ፣ ብጣዕሚ ደስ ይብል ማለት እዩ። ብዛዕባ እቲ ቪድዮ ጥራሕ ንብሳ ዶ ወላ ቪድዮ ሒዝና ኣለና ገለ ዝብል ግን ጠቕላላ ጌጋ ወላ ሓንቲ ከም ዘይሓዙላ ግልፂ ኮይኖም ተዛሪቦም ኣለዉ። ካልእ ከም ተወሳኺ ናይ ሰላም እውን ጥራሕ ነብሰይ ንምንታይ ሸር ትብለኒ፣ ኣፍቂረካ እንድየ፣ ኣሚነካ እንድየ ገለ ዝብል ስቕ ኢሉ ዝተቆራረፀ ቪድዮ ሸር ክበሃል ውዒሉ ኣሎ። እዚ ቪድዮ እዚ እሳ ንዓ ኣጋጢምዋ ዝዘርግሓቶ ዘይኮነ ቅድሚ 6 ወርሒ፣ ቅድሚ 7 ወርሒ፣ ገሊኡ እውን ቅድሚ ዓመት ኣቢሉ ይኸውን። ካልኦት ደቂ ኣንስትዮ ከምኡ ምስ ኣጋጠመን ዝዘርግሓቶ ክኸውን እንከሎ ናይ ቪድዮ ናይ ገለመለ ገለ ዝበሃል ሲልካ ናይ ፋሉላዊ ዘረባ እውን ከዓ ዋላ ሓንቲ ዝኾነ መረጋገፂ ዘይብሉ እዩ። እቶም ሰባት እውን ክጥቁንና ኢሎም ከምኡ ዝበሉ ዳ እምበር ኣነ ንሰላም ናይ ስጋ ሓዋ እየ እውን ናይ ደቂ ዓዲ መተዓቢቲ ገለ ጥራይ ዘይኮነስ ናይ ስጋ ሓዋ እየ እውን ኣነ ንሰላም ቪድዮ ክሕዘላ ዋላ እውን ሒዘልክ ኣለኹ ክብላ ተኽእሎታት የለን። እዞም ኣብ ኣዲስ ኣበባ ዘለዉ ኤርትራውያን ስነ ጥበባውያን በዚ ለንቀነ ክንሪኦ ዝቐነና ቪድዮታት፣ በዚ ሕጂ ክሰርሕዎ ዝቐነዩ ቪድዮታት ብጣዕሚ ክረዲትን ምትብባዕን ክወሃቡ ይግብኦም እዩ። መጀመርታ ቅድሚ ናብቲ ናቶም ቪድዮታት ምሕላፍና እቲ ብዓሌት ብኣውራጃ ብገለ ምፍልላይ ካብ ስድራና ዝጸንሐ እንድዩ። تفضل، تفضل حبيبي. ንዕኡ ክሰብር ዝኽእል ግን እዚ ሕጂ ዘሎ ወለዶ ጥራሕ። ብሓፈሻ እዚ መንእሰይና ብዝተኻእለ መጠን ሃጓፋቱ ጥራሕ እዩ ከጽብብ ዝግብኦ። That's why ድማ እየ ነዞም ኣብ ኣዲስ ኣበባ ዘለዉ ስነ ጥበባውያን ክረዲት ይግብኦም እዩ ዝብል ዘለኹ። ከም ዝርእየኪ ዘለኹ ግን ቅንዕቲ፣ ለባም፣ ሓላይት ሰብ ኢኻ ትመስሊ። ትመስሊ ኮይኑ እምበይ። ከምኡ ክትትኾኒ ጽቡቕ ነይሩ። በለ ክውስኸኪ፣ ሓያል ኢኻ ትመስሊ። ንቕሓትካ፣ ቅርርብካ፣ ብቻ ናይ ቀረባ ሰባት ኢና ንመስል። ኣብዚ እምበር ዓለም ርሑቕ ዝበሃል የለን። ምናልባት ከምታ ናይ ብቐዳማይ ተዘይኣጋጢማ። ሞት ሕማቕ፣ ርሑቕ ጥራይ። ግን ከመይ ማለት እዩ? ኣብ ቀረባ ኢና ዘለና ንመስል ማለት? ማለት ኣቀራርባና፣ ስፍሓት ኣተሓሳስባና ብጣዕሚ ተቐራረብና ኢና እኮ። ብዝኾነ ኣነ ከማን ምሳኻ ክዕልል ደስ ይብለኒ ምሴ። ብጣዕሚ ቴንኪዩ። ንዓይ ኢልካ ስለለምሻ ብጣዕሚ ደስ ይብለኒ። ምስጋና ዘድልዮ ኣይኮነን። ኣነ እውን ሕጉስ እየ። ከማኻ ዓይነት ሰብ፣ እሞ ኸኣ ናይ ስራሕ ሰብ ምልላይ። ኤርትራዊት ምዃን ኣነ ትግራዋይ ምዃነይስ እንታይ ጽልዋ ኢልካ ክትሓስብ? ያው ኣነ ብናተይ መንገዲ እየ ዝኸይድ። ምንም ኣብ ፖለቲካ ይኹን ኣብ ወላ ሓደ ነገራት ስለ ዘየለኹ፣ ላይክ ሰብ ሰብ እዩ ኢለ እየ ዝኣምን። ድሌትካ ንኹን ኣዝዘኒ፣ ዋላ ከም ተባበልካ እሰረኒ። ከም ድሌትካ ንኹን ኣዝዘኒ፣ ዋላ ናብቲ ክሳድካ እሰረኒ። ተሶ! ተሶ! ያ፣ ንፉዓት። ሕጂ፣ ቅድሚ ሕጂ ዝነበረ ህይወት፣ ጸጸግዕኻ ሒዝካ፣ መመገድኻ፣ እቲ ቅርሕንቲ ውሽጥኻ ኣእቲኻ፣ ገለ እንድዩ ዝንበር ነይሩ። ኣብዚ ሕጂ ሰዓት ግን፣ እቶም ስነ ጥበባውያን ትኽክለኛ ኣብነታውያን እንዳኾኑ ይመጹ ስለ ዘለዉ እዩ ደስ ኢሉኒ። ብዝተኻእለ መጠን፣ ሃጓፋትካ ምጽባብ ዝመስልዎ የለን። ቅድሚ ሕጂ ብዛዕባ ከምዝታት እውን ተዛሪብናሉ ንፈልጥ ኢና። ካብ ፍቕሪ እምበር ካብ ጽልኢ ዝርከብ ነገር የለን ኢና ንብል። ስለዚ ንፍዑ፣ በርትዑ፣ ኩሉ ሰብ ኣብ ጎንኹም ክኸውን እዩ። በርትዑ፣ ቀጽልዎ፣ ናይ ማንም ዘረባ ከይትሰምዑ። ብወገን ተጋሩ ይኹን ብወገን ኤርትራውያን ዝኾነ ተጻብኦታት ክመጻኩም ይኽእል እዩ። እንታይ ኢኹም ትገብሩ ዘለኹም ገለ ገለ ዝብል ሰብ ኣይክሰኣንን እዩ። ንሶም ናባና ጥራሕ ግደፉልና። ስለዚ እቲ ትኽክለኛ ጥበብ ማለት ከምዚ ትገብርዎ ዘለኹም ኮይኑ ይስምዓኒ ንዓይ። ሶ ቀጽልዎ። በረኸት ይግበረልኩም። ኣይትሕረቕ። ናይ ምሸት ደሃይ ክንገብር ኢና። ጥራሕ እየ ክብለኩም ዝፈቱ። ኣብዚ ጉዳይ ተጻብኦ ኣለኒ ዝብል ሰብ ተደኣ ሃልዩ ተንበርኪኽካ ጽንሐኒ ክንረዳዳእ ኢና። ንዓኹም ግን ኣብዚኣ ትኣኽለኒ መስለኒ።